ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ንኡስ ዞባታት ሰረጀቓ፣ ጸጸራት፣ ገዛ ባንዳን ሰምበልን ብደረጃ ኮም ዝተዋጽአ ሓገዝ ተኸፋፊሉ። ኣብ ጸሮና ዓዲ ዃላ፣ ፈሮን ዓዲ ብሓን ንጽጉማት ወገናት ደገፍ ይግበር ኣሎ። መንግስቲ ደቡብ ኮርያ ካልኣይ ማዕበል ለበዳ ሕማም ኮሮና ቫይረስ ክኽሰት ከም ዝኽእል ኣጠንቂቑ። ዝርዝራት ይቕጽል። ኣብ ንኡስ ዞባታት ሰረጀቓ፣ ጸጸራት፣ ገዛ ባንዳን ሰምበልን ብደረጃ ኮም ዝተዋጽአ ዓይነታውን ገንዘባውን ሓገዝ ብምምሕዳራት ንዝተፈላለየ ጽጉማት ስድራ ቤታት ተኸፋፊሉ። ብመሰረት ሓበሬታ ጨንፈር ኣገልግሎት ዜና ዞባ ማእከል፣ ኣብ ንኡስ ዞባ ሰረጀቓ ምምሕዳር ከባቢ ዓዲ ኮሎም 7 ኩንታል እኽልን 12,000 ናቕፋን፣ ከምኡውን ወናኒ ድኳን ሓርበኛ መርሃዊ ክብሮም ዘበርከቶ ዋጋ ልዕሊ 27,000 ናቕፋ ክዳውንቲ ንጽጉማት ክመቓራሕ እንከሎ፣ ኣባላት ማሕበር በዓለ ማርያም ዓደንጎዳ ዘወፈይዎ 20,000 ናቕፋን ኣብ ሆላንድ እትቕመጥ ስድራ ቤት ኣቶ መሓሪ ክፍሎም ዝለኣኸቶ 15,000 ናቕፋን ብተመሳሳሊ ኣገባብ ተዓዲሉ። ነበርቲ ኳዜንን መቐርካን እውን ልዕሊ 37,000 ናቕፋን 8 ኩንታል እኽልን፣ ህዝባዊ መጓዓዝያ ቴክኒክ ዓሻ ጎልጎል ድማ 11 ኩንታል እኽልን መማቕርትን ወፍዮም። ኣብ ንኡስ ዞባ ጸጸራት ድማ 89 ሰብ ጸጋ ዘዋጽእዎ 164,000 ናቕፋ፣ ሓደ ዜጋ 200 ዩሮ፣ ብትካል በርበረ ሰናይት ዝተወፈየ 2 ኩንታል በርበረ፣ ከምኡውን ክልተ ሰብ ጸጋ ዝለገስዎ ልዕሊ 6 ኩንታል እኽልን ሃለኽትን ንጽጉማት ተመቓሪሑ። ብተወሳኺ ኣብ ወጻኢ ዝቕመጡ ኣቶ ሙሴ ሃብቶም፣ ወይዘሮ ገነት ባይሩ፣ ወይዘሮ ፋና በርሀን ስድራ ቤት ነፍስሄር ኣረፋይነ ሃብተን፣ ኣብ ጸጸራትን ቲራቨሎን ኣብ ዝርከብ ኣባይቶም ንዝነብሩ ተኻረይቲ፣ ከምኡውን ሓሙሽተ ኣካረይቲ ነበርቲ ጸጸራት ን27 ተኻረይቲ ካብ ሓደ ክሳብ ክልተ ወርሒ ክራይ ሓዲጎምሎም። ኣብ ንኡስ ዞባ ጋላ ነፍሒ ድማ ኣሃዱታት ሚኒስትሪ ምክልኻል ኣብ በለዛን ቫሊኔክን ከምኡውን ማእከላይ ቤት ጽሕፈት ፖሊስ ኤርትራ ዘበርከትዎ ምግብን ካልእ ሃለኽትን ኣብ ምምሕዳር ከባቢ ጉልዒ ንዝርከቡ ጽጉማት ተኸፋፊሉ። ኣብ ምምሕዳር ንኡስ ዞባ ገዛ ባንዳ እውን 76 ሰብ ጸጋ ዝለገስዎ ልዕሊ 86,000 ናቕፋ፣ ትሽዓተ ወነንቲ ትካላት ሕብስቲ ዘወፈይዎ ልዕሊ 31,000 ናቕፋ፣ ማሕበር በዓለ ማርያም ገዛ ባንዳ ዘበርከትዎ ልዕሊ 10,000 ናቕፋ፣ ከምኡውን እዚ በጠሎኒ 843 ዝለገሶ ልዕሊ 14,000ን ካልእ ሃለኽትን ንጽጉማት ክመቓራሕ እንከሎ፣ ኣብ ወጻኢ ዝቕመጡ ወይዘሮ ሉጂ ማቾኒ፣ ኣቶ ታደሰ ክፍለ፣ ኣቶ ጸሃየ ተወልደን ኢሌና ኳሪኖን ዝርከብዎም ሸሞንተ ኣካረይቲ ን34 ተኻረይቲ ካብ ሓደ ወርሒ ክሳብ ሰለስተ ወርሒ ክራይ ሓዲጎምሎም። ኣብ ካናዳ እትቕመጥ ስድራ ቤት ኣቶ ቡሽራ ኣሕመዲን እትርከቦም ኣርባዕተ ኣካረይቲ ድማ ኣብ ንኡስ ዞባ ማእከል ከተማ ን37 ተኻረይቲ ካብ ሓደ ወርሒ ክሳብ ክልተ ወርሒ ካብ ክራይ ናጻ ገይሮሞም። ኣብ ንኡስ ዞባ ሰምበል እውን ኣብ ስዊዘርላንድ ዝቕመጡ ዜጋታት ዝለኣኽዎ 18,000 ናቕፋ ንጽጉማት ተኸፋፊሉ። ኣብ ጸሮና ዓዲ ዃላ ምምሕዳር ከባቢ ዒላባቡ ንኡስ ዞባ ኣዶብሓ ከምኡውን ኣብ ሓውሲ ከተማ ፈሮ ብኮም ደረጃ ንጽጉማት ወገናት ደገፍ ይግበር ኣሎ። ብመሰረት እዚ ኣብ ሓውሲ ከተማ ጸሮና ወለንታውያን መንእሰያት ካብ ሰብ ጸጋ ዝኣከብዎ 56 ኩንታል እኽሊ ን94 ጽጉማት ስድራ ቤታት ክከፋፈል እንከሎ፣ ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻል ድማ ዝብላዕን ካልእ ሃለኽትን ነበርቲ ምምሕዳር ከባቢ እምባባርያ 6 ኩንታል እኽሊ ንተመሳሳሊ ዕላማ ለጊሶም። ብዘይካዚ ብዘይ ዘይምኽኑይ ወሰኽ ዋጋታት ኣብ ልዕሊ ዝገበራ ገለ ትካላት ንግዲ ገንዘባዊ መቕጻዕቲ ከም እተበየነ ወኪል ኤሪና ገሊጹ። ኣብ ንኡስ ዞባ ዓዲ ዃላ ድማ ብመንግስቲ ዝወጹ መምርሒታት ይትግበሩ እኳ እንተለዉ፣ ሓሓሊፉ ዝረአ ሸለልትነትን ጥሕሰትን ኩለን ምምሕዳራት ከባቢ ብዕቱብነት ክስርሓሉ መዘኻኸሪ ቀሪቡ። ጽጉማት ስድራ ቤታት ንምሕጋዝ ዝውሰድ ዘሎ ተበግሶታት ድማ ወይዘሮ ርግበ ኢትዮጵያ ን16 ስድራ ቤታትን ሓንቲ ትካልን፣ ስድራ ነፍሲሄር በዛብህ ተስፋ ብሩኽ ንሸሞንተ ስድራ ቤታት ሸሞንተ ትካላትን፣ ኣብ ኣሜሪካ ዝቕመጡ ኣቶ ገብረ መስቀል ጳውሎስ ንሽዱሽተ ስድራ ቤታት፣ ኣቶ መኸታ ወላይ ንኣርባዕተ ስድራ ቤታት፣ ጸሃይነሽ ሓደራ ንሓንቲ ስድራ፣ ስድራ ቤት ነፍስሄር ቀሺ ወልዳይ በየነ ንሓንቲ ስድራ፣ ኣቶ ተኸስተ ግራዝማች ዮሃንስ ንሓንቲ ስድራ ነናይ ክልተ ወርሒ ክራይ ገዛ ክሓድጉለን እንከለዉ፣ ኣቶ ገብረ እግዚኣብሄር ነጋሽ ንሓንቲ ስድራ ንዓመት ምሉእ፣ ኣቶ ንጉሰ በርሀ ድማ ንሓንቲ ስድራ ንሓሙሽተ ወርሒ ካብ ክፍሊት ክራይ ነጻ ኢሎሞም። ኣብ ዞባ ሰሜናዊ ቀይሕ ባሕሪ ድማ ኣባላት ኣሃዱ ምክትታል ዶባት ኣብ ንኡስ ዞባ ኣዶብሓ ምምሕዳር ከባቢ ዒላ ባቡ ንዝነብሩ 20 ጽጉማት ዓይነታዊ ሓገዛት ክገብሩ እንከለዉ፣ ኣባላት ክፍሊ ታዕሊም ዊዓ ብወገኖም ን130 ጽጉማት ነበርቲ ፈሮ ናይ ገንዘብን ካልእ ሃለኽትን ደገፍ ሂቦም። ናብ ዜናታት ወጻኢ ክንሰገር። መንግስቲ ደቡብ ኮርያ ካልኣይ ማዕበል ለበዳ ሕማም ኮሮና ቫይረስ ክኽሰት ከም ዝኽእል ኣጠንቂቑ። እቲ መንግስቲ ነዚ ዘጠንቀቐ ኣብ ሃገሩ እቲ ሕማም ዳርጋ ኣብ ምቁጽጻር ከም ዝወዓለ ክግለጽ ድሕሪ ምጽናሕ፣ ትማሊ ሰንበት 10 ጉንበት 34 ሓድሽ መልከፍቲ ድሕሪ ምምዝጋቡ እዩ። እቲ ሕማም ምሉእ ብምሉእ ክሳብ ዘይጠፍአ፣ ቅጥዕታት ማሕበራዊ ምፍንታት ዘጠቓልል ጥንቃቐታት ክጎድል ከም ዘይብሉ ዝገለጸ መንግስቲ ደቡብ ኮርያ፣ ኣጽኒዕዎ ንዝጸንሐ እገዳታት ማሕበረ ቁጠባዊ ንጥፈታት ከም ዘሐይሎ ኣፍሊጡ ኣሎ። ኣብታ ሃገር ተመዝጊቡ ዘሎ ቁጽሪ መልከፍቲ ኣብ ውሽጢ ሓደ ወርሒ መዓልታዊ ክኽሰት ካብ ዝጸንሐ መልከፍቲ እቲ ዝበዝሐ ኮይኑ ኣሎ። ኣብ ደቡብ ኮርያ ብሕማም ኮሮና ቫይረስ ኣስታት 11,000 ሰባት ክልከፉ እንከለዉ፣ 256 ድማ ሞይቶም። ብዘይካዚ ኣብ ኤውሮጳ መዓልታዊ ዝለዓለ መጠን መልከፍቲ ኣብ ዝረኣየላ ዘሎ ሩስያ፣ ትማሊ 10 ጉንበት ልዕሊ 11,000 ሰባት በቲ ሕማም ከም እተለኽፉን 86 ከም ዝሞቱን ይግለጽ ኣሎ። ኣብታ ሃገር ብድምር ናይ ዝተለኽፉ ሰባት ብዝሒ ናብ ኣስታት 210,000 ዓሪጉ ኣሎ። ዕጡቕ ጉጅለ ጣሊባን ቀይድዎም ንዘሎ ወተሃደራት ኣፍጋኒስታን ናጻ ክለቆም መንግስቲ እታ ሃገር ጸዊዑ። እቲ መንግስቲ ነዚ ጻውዒት እዚ ዘቕረበ ኣብ ትሕቲኡ ካብ ዝጸንሑ ኣባላት ጣሊባን ነቶም 1,000 ከም ዝፈትሖም ብምሕባር እዩ። ኣብዚ ቀረባ መዓልታት እውን 500 ተወሰኽቲ እሱራት ጣሊባን ክፈትሕ ምዃኑ ዝገለጸ መንግስቲ ኣፍጋኒስታን፣ ጣሊባን ተመሳሳሊ ስጉምቲ ክወስድ ኣዘኻኺሩ ኣሎ። ጣሊባን ከም ግብረ መልሲ ናይቲ መንግስቲ ኣፍጋኒስታን ዝወስዶ ዘሎ ስጉምቲ 148 እሱራት ጥራይ ከም ዝፈትሐ እዩ ዝግለጽ ዘሎ። ኣብ መወዳእታ ወርሒ ለካቲት 2020 ኣብ መንጎ ጣሊባንን ኣመሪካን ብዝተበጽሐ ስምምዕ መሰረት፣ መንግስቲ ኣፍጋኒስታን ቀይድዎም ንዘሎ ኣስታት 5,000 ኣባላት ጣሊባን ናጻ ክለቅቕ፣ ጣሊባን ድማ 1,000 እሱራት መንግስቲ ክፈትሕ እዩ። ይኹን እምበር፣ መንግስቲ ኣፍጋኒስታን 1,500 ኣባላት ጣሊባን ጥራይ ከም ዝፈትሕ ድሒሩ ኣብ ዝሃቦ መግለጺ ምሕባሩ ይዝከር። መስርሕ ምልዋጥ እሱራት ኣብ መንጎ ክልቲኣቶም ወገናት ቀጥታዊ ዝርርብ ክካየድ ባይታ ከጣጥሕ ከም ዝኽእል እዩ ክግለጽ ጸኒሑ። ይኹን እምበር፣ እቲ መስርሕ ከምቲ ዝድለ ይሰላሰል ከም ዘየለ ናይ ቀረባ ተዓዘብቲ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ንኡስ ዞባታት ሰረጀቓ፣ ጸጸራት፣ ገዛ ባንዳን ሰምበልን ብደረጃ ኮም ዝተዋጽአ ሓገዝ ተኸፋፊሉ። ኣብ ጸሮና፣ ዓዲ ዃላ፣ ፈሮን ኣዶብሓን ንጽጉማት ወገናት ደገፍ ይግበር ኣሎ። መንግስቲ ደቡብ ኮርያ ካልኣይ ማዕበል ለበዳ ሕማም ኮሮና ቫይረስ ክኽሰት ከም ዝኽእል ኣጠንቂቑ። ዜና ኣብዚ ይፍጸም።